أرست زينام نحن إثيوبياوያን ዋጋ ሰላም ምግንዛብን ጸገማት ብዘተ መፍትሐን ክነ ማዕበል ይግባእ ክብላ ፕሬዝዳንት ፌደራል ሳህለወርቅ ዘውዴ ገሊጸን ኣብ ጉለሌ እናተሰርሐ ናይ ጸንሐ ዝተዋደደ ልምዓት ሓገዝ ግደ ውልቀ ሰብ ሃፍቲ ዝለዓለ ምዃኑ ከንቲባ አዳነች አቤቤ ገሊጸን ካብ ዜና ወፃኢ እስራኤል ካብ ኢራን ዝተፈነወላ ልዕሊ 300 ሰብ ኣልባ ኣውሮፕላናትን ሚሳይላትን 99 ሚታዊ ክተፍሽሎም ከም ዝኸኣለ ተፍሊጣ سلام طعنا بلي كبرات تملكتي معد زينا حزنا مزينا لنا مزيناتات حبيركم تصنح أنا برهان في السايم فلما نبحث أرتي زيناتات نحنا إثيوبياويان واقع سلام مجنزابن صقمات بزت مفتحن كنا معمل يقبع كبلا بريزيدانت فيدرالي ساهلورق زودي قليزن بريزيدانت ساهلورق زودي نزي زقلت عم أب سويسرلاند كتما بازل أب استقايد سالسا عالم لخب مدرخ متحبار نمستاف أب استرخوار الوان تخون ኣብ ስዊዘርላንድ ምስ ዝነብሩ ኢትዮጵያውያንን ትውልደ ኢትዮጵያን ዘተካይደን ተን ፕሬዝዳንት ኣብቲ እዋን ኣብ ዘመሓላለፈው መልእኽቲ ማሕበረሰብ ዲያስፖራ ምስ ሃገሩ ዘሎ ምትእስሳር ከጠናኽርን ክሳተፍን ከም ዝግባእ ኣተሓሳሲበን ኣብቲ መድረኽ ዝተረኸቡ ቀዋሚ ልኡኽን በዓል ሙሉእ ስልጣን ኣምባሳደርን ፌደራል ኣብ ጀኔቫ ኣምባሳደር ጸጋብ ከበበ ወገኖም ተሳተፍቲ ትዘተም ريتومن حتومن بقلصي بمقراب نقوح تساتفو مقوارهم قبون كبرتات عن زقبا مخان مقلاتهم كاب منستر قدات وطاي زرخبنا حبريتا يردم أب منغو بارتي بلتقنان هواحاتن مقالة استجمر لزب أب ديسابا بمغلصال ميت جميرهم بارتي بلتقنان هواحاتن أب مقالة جمر ولزب بقدام أب ديسابا كغلصل بمقبار ميت مكيار جميرهم اللهم عبتي زكايد وميت أمونغو بارتي لزب زكايد اللهم زعباتات بحوار بمرددا أب قطالي ميت ككايد اللهم زقبو زعباتات مفلاي جميرهم اللهم أبتم استفلايو زعباتات زرزر ميت نمكيار كلتيوم بارتيتات أب سمع مبصحمون تحبير اللهم بارتي بلتقنان هواحاتن قدم خلتا سمون أب كتما مقالب بمرقاب ميت مكيادوم يذكر إثيوبيا أب أبارنت معقف بريكس تكايدو سججر عقوت المقبار زخل ميت تساليتهم أب أبتميت كاب استفلاليو تكالات زتوصاتو لعلوت حلفت سراح إثيوبيا اتخطلو استراتيجين تكالات إثيوبيا بمعقف بريكس زقبرو زلو تساتفون بزملكات نمر آي تفتينو لهم إثيوبيا أبتي أبالنت معقف تكايدو سججر عوت نمقبار تربحنتا كب نمباليلون ات معقف أب متنقار زهلو قدم لعول نكخون أبزقولو قدات اتي كوميتي ميت مكادو مرداتا منستر قدات وطائي يملاخت إثيوبيا أبال بريكس حقرات نزخونت قطباوي عبيتا نمغصال زقولو توسخت عدلات نمتكامن بعال بزح وغن سرعات عالم بزبلت نختناخر بصحيتا نمفصامن زعلمه كم زخونه تحبيرهم إثيوبيا أبال كوميشن كونتات دقانستيو حبرات منغستات كوينات حريم معرن سرعة صوتان عقمي دقانستيون أب معباي نمسرح أب حبرات منغستات زتمسرته UN Commission on the Status of Women أبال كوينات مريز علم إثيوبيا أبتي كوميشن أبال كوينات تمرصت نعبعت عمتات قلقالوت جزء انتخون باقواز أوروباويان أب عسران حمشتن زكايد مبل 7 مقفة قباي ات كوميشن جميرو كساب عسران تشعاتن معصو قباي مبل 7 سلستن كوميشن كمت تصنحي تحبيرو زلوم إثيوبيا أبالت كوميشن كوينا بممرات دك أنستيو أب مبقع
መሰልን አበ ምኽባርን ጾታ መሰረት ዝገበሩ መድሎታት ንምውጋድን አበ ዝሕሰቡ ዓለም ለኸ ምይይጣት ፖሊስታትን ውጥናትን ናይ በዓላ ግደ ንክትፍጽም ዘኽእል ምዃኑ ካብ ሚኒስትር ደቂ ኣንስትዮን ማሕበራዊ ጉዳይን ዝረኸብና ሓበሬታ የረድም። ልዕሊ 1,000 ኢትዮጵያውያን ካብ ስዑድ ዓረብያ ናብ ሃገሮም ተመሊሶም ብሳልሳይ ምዕራፍ ዜጋ ተኮር ዲፕሎማሲ ኣብ ስዑድ ዓረብያ ኣብ ጸጋሚ ኩነታት ዝነበሩ ዜጋታት ናብ ሃገሮም ናይ ምምላስ ስራሕቲ እናተፈጸመ እንትኸውን ብሰለስተ ዙር በረራ 1,071 ኢትዮጵያውያን ናብ ሃገሮም ምምላስ ተኻኢሉ እዩ። ካብቶም ዝተመልሱ ዜጋታት ኩሎም ደቂ ተባዕትዮ እንትኾኑ ካብኣቶም ውሽጢ ክልተ ትሕቲ 18 ዕድመ ደቂ ተባዕትዮ ከም ዝርከብዎም ተሓቢሩ ኣሎ። ንተመለስቲ ዜጋታት ኣብ መዕርፎ ነፈርትን መጽንሒ ስፍራታትን እኹል ደገፍን ክንክንን ብምግባር ምስ ስድሮኦም ክራኸቡ ናይ ምግባር ስራሕቲ እናተሰርሐ ምዃኑ ተገሊጹ። ርዕሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ኣብ ክልል ኦሮሚያን ቤንሻንጉል ጉሙዝን ዝህነፁ ዘለው ፕሮጀክታት ቤት ጽሕፈት መተሓበሪ ሰላምን ልምዓትን ተዓዚቦም ኣብ እዋን ዑደቶም ኣብ ወረዳ ኡራ ጣብያ ባሮ ዝህነፅ ዘሎ ቤት ትምህርቲ ከምኡውን ከይዲ ኣብ ከተማ ኣሶሳ ዝህነፅ ዘሎ በዓል 4 ደብሪ ህንፃ ቤት ጽሕፈት መተሓበሪ ተመልኪቶም በቲ ቤት ጽሕፈት ኣቢሉ ኣብቲ ክልል ዝውገን ዘለው ስራሕቲ ልምዓት ሓድነት ህዝብታት ክልቲአን ክልላት ብዝበለፀ ዘጠናክር ምዃኑ ኣይተ ኣሻድሊ ሓሰን ገሊፆም መንግስቲ እቲ ክልል ሕቶ ልምዓት ህዝቢ በብብርኪ ክምልስ ምጅማሩ ምዝራቦም እውን ካብ ቢሮ ኮሚኒኬሽን እቲ ክልል ዝተረኸበ ሓበሬታ የመላኽት። ሕዚ ድማ ብዝርዝር ናብ ዝሓዝናዮ ዜና ክሕልፍ ኣብ ጉለሌ እናተሰርሐ ናይ ፀንሐ ዝተዋደደ ልምዓት ሓገዝ ግደ ውልቀ ሰብ ሃፍቲ ዝለዓለ ምዃኑ ከንቲባ አዳነች አቤቤ ገሊፀን። ብሓገዝ ሰብ ሃፍቲ ዝተሰርሑ 200 ኣባይቲ ንፅጉማት ኣዴታት ንምትሕልላፍ ድልዋት ምዃኖም እውን ተሓቢሩሎ። ንፀብጻብ ጥላሁን ካሳ ሙሉ ብርሃን ግርማይ ትማል ዕለ ዝተመረቀን ፕሮጀክት ዝተቀነጅወ ልምዓት ጉለሌ ካብ ዘካተቶም ልምዓታት እቲ ሓደ ዝኾነ መንደር መንበሪ እዩ። እዚ መንደር መንበሪ ዝተሓተ ኣተውን ዘለዎም ነበርቲ ከባቢ ረብሓን ከብተ ገይሩ ዝተሃነፀ እዩ። እዚ መንደር መንበሪ ኣካልቲ ፕሮጀክት ንኸውን ምምሕዳር ከተማ አዲስ አበባ ካብ ዝተፈላለዩ አካላት ገንዘብ ብምጥኻብ ንኽህነፅ ከም ዝኽኣለ ኣብ ከተማ አዲስ አበባ ኮርፖሬሽን ኣባይቲ ዋና ዳይሬክተር ዝኾኑ ሽመልስ ታምራት ይገልጹ እዮም። ስራ ስለነበረበት ቤት ብቁልጡፍ ክስራሕ ስለዝተደልየ ካብ መንግስቲ ወይ ድማ ንኻልኦት ልምዓት ዝተሓሰበ ናብዚ ስዒብና ነዙ መናፅ ዝኽኣልና ማለት እዩ። ሕዚ ድማ ሰናይ ፍቃድ ዘለዎም ሰብ ሃፍቲ ንፅጉማት ኣደታት ገዛ ምግዛእ ንደሊና እንዳበሉ ድልውነቶም የርእዩናዮም ዘለዉ። ኣይተ ሽመልስ እቶም ዝተሰርሑ ኣባይቲ ንፅጉማት ኣዴታት ንኽመሓላለፉ ድልዋት ምዃኖም እውን ኣረዲኦም እዮም። ቤቶቹ ተጠናቀቋል 100%። እቶም ኣባይቲ 100% ተዛዚሞም እዮም። ስራሕቲ ሳይት 100% ተዛዚሙ እዮም። ኣድላይ ዝበሃሉ እታወታት ተማልዮም እዮም። ከንቲባ ምምሕዳር ከተማ አዲስ አበባ ወይዘሮ አዳነች አቤቤ ወገነን ሰብ ሃብቲ ብዝተገበረሎም ጻውዒት ልዕሊ 74 ሚሊዮን ንዝልምዓት ከም ዘወፈዩ ኣረዲእን እየን። ትላንትና ነው ጥሪውን የሰማችሁት። ትማሊኢኹም ነዚ ጻውዒት ሰማዕኹም ልዕሊ 40 ንዝኹም መንበሪ ወጻኢ ዝሽፍን ቅርሺ ምርካብ ክኢልና ኢና። ብዓድና ባህላ 50 ሎሚ ንሓደ ሰብ ሸኽሙ ን50 ሰብ ግና መጋየጹ ዝበሃል ኣባሃህላ ኣሎ። ኣብዚ ሰናይ ተግባር ዝተዋፈርኩም ኩልኩም እዘን ኣደታት ምስልኩም እየን። ዝገርመኩም ካብ መንጎኹም ኣብ ሰናይ ተግባር ንዝተዋፈረ መንእሰይ ሓቲተዮ እየ ይጎለካ ድዩ ኣብዚ ሰናይ ተግባር ብምውፋርካ ኢለ ማለት እዩ። ንሱ ግና በረከት እየረኺበ ኢሉኒ። ስለዚ እዚ በረከት ክብርት አዳነች አቤቤ ብዝሓተትቶ መሰረት ተረኺብና 10 ሚሊዮን ንሓገዝ ይብና ኢና። ብጣዕሚ እዩ ደስ ይሉኒ። ገዛ ንዘይብሎም ገዛ ክረኽብዋ ብምግባር ብምስታፈይ ብጣዕሚ ሕጉስ እየ።
ካብዚ ብዝሓለፈ ካልኦት ሰብ ሃብቲ ኣብ ህንፀት ፋብሪካ እንጀራ ንዘበርከትዎ ኣስተዋፅኦ ኣመስጊነን ካብ መንጎ እዚኣተን ድማ ብከንቲባ ኣዳነች ዝለዓለ ናዕዳን ምስጋናን ዝረኸባ መታሰብያ ታደሰ ሓንቲ እየን። ክብር ከንቲባችን ናምናብን ክብርቲ ከንቲባ ኣሚናትና ትካል ደቂ ኣንስትዮ ኢላ ዘለና እጃም ብተግባር ንክነርኢ ስለ ዝዓደመትና ደስ ይሉና እዩ። ልዕሊ 25 ሚልዮን ዝኹን ኣብዚ ፕሮጀክት ኣወፊና ኢና። ኣብ ጉለሌ ፋብሪካ እንጀራ ልዕሊ 500 ዝኾኑ ኣዴታት ዕድል ስራሕ ከም ዝተፈጠረለን እውን ተገሊጹ እዩ። ሕዚ ድማ ናብ ዜና ወፃኢ ክሰግር እስራኤል ካብ ኢራን ዝተፈነውላ ልዕሊ 300 ሰብ ኣልባ ኣውሮፕላናትን ሚሳይላትን ባዕላን ምስ መሓዙት ብምዃንን 99 ሚታዊ ከተፍሽሎም ከም ዝኽኣለ ተፍሊጣ። ይኹን እምበር ኣብ ግዛእታ ትሑት መጠን ዘለዎ ደብዳብ ከም ዝተፈጸመን በዚ ድማ ኣብ ደቡባዊ እስራኤል ዝርከብ ካምፕ ሰራዊት ምክልኻል እስራኤል ከም ዝተወቅዐን ሓንቲ ህፃን ከም ዝቆሰለትን ገሊጻላ። ኢራን ኣብ ልዕሊ እስራኤል መጥቃዕቲ ምጅማራ ስዒቡ ሓበሬታታት ተኸታቲሎም እናወፁ ይርከቡ። እስራኤል እናተፈነወላ ካብ ዝርከብ መጥቃዕቲ ዝተልዓለ ክልል ኣየራ ሙሉእ ንሙሉእ ከም ዝዓፀወቱን ተሓቢሩሎም። ሃገራት ማእኸላይ ምብራቅ ንዘይተወሰነ ግዜ ናይ ኣየር ወሰነን ዝዓፀዋ እንትኾና ሶርያ፣ ኢራቅ፣ ዮርዳኖስ፣ ግብፅን ኣየር ክልለን ብግዝያውነት ብምዕፃው ልዑል መጠንቀቕታ ኣዊጀን ኣለዋ። ኢራን ኣብ ልዕሊ እስራኤል ካብ መጥቃዕትታት ድሮንን ሚሳኤልን ብተወሳኺ መጥቃዕቲ ሳይበር ከም ዝፈጸመት እውን ተገሊጹሎም። ፍልፍል ዜና ኢርና ከም ዝጸብጸቦ እንተኾይኑ ኢራን ናብ እስራኤል ባለስቲክ ሚሳኤል ምውንጫፍ እውን ጀሚራላ ኢሉሎም። ክቡራት ተመልከትቲ ማዕዲ ዜና ቅድሚ ምዘዛምና ቀንዲ ዜናታት ዝዕለት ከዘኻኽረኩም። ንሕና ኢትዮጵያውያን ዋጋ ሰላም ምግንዛብን ጸገማት ብዘተ ምፍትሓን ክነማዕበል ይግባእ ክብላ ፕሬዚዳንት ፌደርኢ ሳህለወርቅ ዘውዴ ገሊጸን። ኣብ ጉለሌ እናተሰርሐ ናይ ዝጸንሐ ዝተዋደደ ልምዓት ሓገዝ ግደ ውልቀ ሰብ ሃብቲ ዝለዓለ ምዃኑ ከንቲባ ኣዳነች ኣቤቤ ገሊጸን። ካብ ዜና ወፃኢ እስራኤል ካብ ኢራን ዝተፈነውላ ልዕሊ 300 ሰብ ኣልባ ኣውሮፕላናትን ሚሳይላትን 99 ሚታዊ ከተፍሽሎም ከም ዝኽኣለ ተፍሊጣ። ባርከስ ተመልከቲ ማዕዲ ዜና በዚ ዛዘም ስለምክታልኩም ነመስገን። ሰናይ ግዜ